ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለት ኣዝያ መምሀሪት ዝበልኩዋ ናባኹም ሒዘልኩም ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት ሳብስክራይብ ብምግባር ነዚ ቻናል ጀምርዎ። ናብቲ ዛንታ ይከብለኩም፣ ሰናይ ምክትታል። ሰብ ጨካን እዩ። ጭካንኡ ድማ ክንድቲ ብዛዕባ ገዛእ ነብሱ ዝሓስቦ፣ ብዛዕባ ካልኦት ንቁሩብ እኳ ዘይሓስብ ምዃኑ እዩ። ገለ ኖኪያ ቴሌፎን እንተለቶ ታች ስክሪን ሞባይል ዘይብለይ ይብል። ገለ ድማ ተች ከለቶ ኣይፎን ዘይብለይ ይብል። ገለ እናሰርሐ ደሞዘይ ውሒዱ ይብል። ገለ ምስ ሙሉእ ጥዕንኡ እንተሎ ብገዛእ ክዳኑ የማርር። ገለ ኣብ ሰላም ዘለዎ ሃገር እናሃለወ ካሊእ ሃገር የማዕዱ። በቃ ርግኣት የብሉን። እመነኒ፣ ንህይወት ካብ ዘለቶን ከም ዘለቶን ክትቅበላ እንተ ደኣ ዘይክኢልካ፣ ኣብ ምንባር ዋላ ሓንቲ ኣይተዓወትካን ማለት እዩ። ኣብ ምንባር ዕዉታት ሰባት ንህይወቶም ኣብ ዘለቶን ከም ዘለቶን ብምስጋና ዝቕበልዋ ጥራሕ እዮም። ቃንዛ ማለት ንገዛእ ነብስኻ ስማ ማለት ሓያል ቀጻዒኣ ምዃን ማለት እዩ። እዚ ማለት ጫማ ዘይብለይ ኢላ ተማርር እንተኾይና፣ ኣንታ ዓንጃል እግሪ ዘይብሎም ክንደይ ኣለዉ። ሽግረይ ዓብዪ እዩ ትብል እንተ ደኣ ኮይና፣ ኣንቲ ዘይተመዛዝን ካብ ናትኪ ዝዓቢ ሽግር ዘለዎም ረኣዪ። ዕድለይ ሕማቕ እዩ ትብል እንተ ደኣ ኮይንኪ፣ እስከ ዕድለኛ ዝበሃል መን እዩ? ከመይ ዝበለ እዩ ኸ? ንገርኒ በላ። ነብሰይ እንታይ ኢኺ ትደልዪ ኢልካ ሕተታ። መርዓ፣ ገንዘብ፣ ትደልዮ ምርካብ፣ ካብ ዘለኻዮ ዓዲ ምውጻእ፣ ምስዚ ኩሉ ነገሮም ርግኣት ይኹን ውሽጣዊ ሰላም ዘለዎም እስኪ ርኣይ። ኣብ ልሙዕ ሳዕርን ጽቡቕ ወሓዚ ማይን ዘለዎ ዝቕመጥ ፈረስ ነይሩ። ሓደ ድማ ኣብ ብዙሕ ሳዕርን ማይን ዘይርከቦ ዝቕመጥ ፈረስ ነይሩ። ትፈልጥ፣ እቲ ኣብ ልሙዕ ሳዕርን ብዙሕ ወሓዚ ማይ ዘለዎ ዝቕመጥ ዝነበረ፣ እዚ ሳዕርን ማይን እንተ ደኣ ተወዲኡ እንታይ ክኸውን እየ ኢሉ ይጭነቕ ነይሩ። እቲ ኣብ ብዙሕ ሳዕርን ማይን ዘይርከብ ድማ፣ መዓስ እየ ኣብ ልሙዕ ሳዕርን ማይን ዘለዎ ዝቕመጥ እናበለ የጉረምርም ነይሩ። ሓደ ካብ ፍረ መንፈስ ቅዱስ ይኣኽለኒ ምባል እዩ። ይኣኽለኒ ዝብል መንፈስ ሃበኒ ኢልካ ከይጸለኻን ከይተመነኻን ከይጸዓርካን ግዘኻ ኣብ ሻቕሎትን ብስጭትን ረበሻን ጥራሕ ክሓልፍ እዩ። ለባም ሰብ ኣብ ጽላል እናሃለወ ግን ከኣ ማይ እንተዘይብሉ እምቧዕ ማይ የብለይን ዝብል ዘይኮነ፣ ኣይ ኣነ ደኣ ኣብ ጽላል እኳ ኣለኹ፣ ክንደይ እኮ ኣሎ ኣብ ጉዕዞን ሳሕራን ብዘይ ጽላልን ማይን ዝጓዓዝ ዝህሉ ይብል። ረኣዩ፣ እቲ ኣብ እሱር ቤት ዝነብር ሃዋርያ ጳውሎስ እንታይ ይብል? ኣነስ በቲ ዘለኒ ይኣኽለኒ ምባል ተማሂረ እየ እሞ፣ ስኢነ ስለ ዘለኹ ኣይኮንኩን እዚ ዝብል ዘለኹ ይብል። ወሲኹ ድማ፣ ግናኸ ኣምልኾ ምስ ይኣኽለኒ ምባል ዓብዪ ረብሓ እዩ፣ ማለት ናብ ዓለም ሓንቲ እኳ ኣየምጻናን፣ እሞ ድማ ሓንቲ ክንወስድ ኣይከኣልናን እዩ እቲ መልሲ። ቀለብናን ክዳንናን እንተለናስ ንሱ ይኣኽለና ይበል። ኦ እግዚኣብሔር ኣምላኽና፣ ልብና ንዓኻ ከይረኸበት ዕረፍቲ የብላን ዝበሎ ቅዱስ ኣጎስጢኖስ ሓቁ ነይሩ። ወዲ ሰብ ብጸሎት፣ ጾም፣ ልግሲ፣ ምስጋና፣ ስቕታ፣ ቃል ኣምላኽ ብምንባብን ኣቢሉ ናብ እግዚኣብሔር ምስ ዝቐርብ ጥራሕ እዩ ሓቀኛ ዕረፍቲ፣ ሓቀኛ ህይወትን ዘስተማቕር። ዝረኸበ ይዕበ እምበር ኣየመስግንን፣ ዝሰኣነ እውን እንተኾነ የማርር እምበር ኣየመስግንን። እቲ ሓቂ ምርካብን ምስኣንን ኣይኮነን። እቲ ሓቂ ኣብ ኩሉ ኣመስጊንካ ምስ ትኽእል እዩ። ክልተ ነገር እዩ ዝመዝነካ፣ ኣብ ዘይብልካ ትገብሮ ትዕግስትን ምጽማምን፣ ኣብ ዝረኸብካሉ ዝህልወካ ኣረኣእያን ትሕትናን። ዝሓየለን ዝበለጸን ዝተዓደለን ኣብ ሽግር ዘለዎ ቦታ ኮይኑ ትስፉው፣ ኣመስጋኒ፣ ሓቦኛ ዝኾን ሰብ እዩ። ስለዚ ናይ ማኪ ሚድያ ተኸታተልቲ መመስገንቲ ንኹን። ፈጣሪ ብዝሃበና ነገር ተመስገን ንበል። ብዙሕ ሽግራት ኣብ ህይወትና ክህሉ ይኽእል እዩ። ግናኸ ፈጣሪ ዘምስግኖ እዩ ዝፈቱ እሞ መመስገንቲ ንኹን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ናይ ሎሚ ሒዘልኩም ዝቐረብኩ ዓብዪ ትምህርቲ ወሲድኩምሉ ክትኾኑ ትምኒተይን ድሌተይን እዩ። እሞ ናይ ማኪ ሚድያ ተኸታተልቲ፣ ከምዚ ናይ ሎሚ ጽቡቕ ዝኾኑ ማዕዳን ምኽርን መምሀርቲ ነገራትን ሒዘልኩም ምእንተ ክቐርብ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር፣ ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ኣተባብዑኒ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ሰሰናዩ ንኹላትና። የቐኔለይ። ሰናይ ቀዳም ይግበረልና።